ሰላም ክቡራትን ክቡራንን ተኸታተልቲ ኤሪትርያ ሚድያ ኔት ኣስመራ፣ ከመይ ቀኒኹም? ኣብ ዝተፈላለየ ኩርናዕ ናይ ዓለም እትርከቡ ፍቱዋት ተኸታተልትና ብወገንና ሰላም ኣሎና። ንስኻትኩም ድማ ኣብ ዘዘለኹሞ ሰላምኩምን ጸጋኹምን እናተመነና፣ መቐጸልታ ናይቲ ኣብ ዝሓለፈ ግዜ ዘቕረብናልኩም ትሕዝቶ ዝኾነ ኣብ ኩነታት ኢትዮጵያ ዘተኮረ ቃለ መሕትት ናይ ፕሬዝደንት ኢሳያስ ኣፈወርቂ ንሕጂ እውን መቐጸልቱ ኣዋዲድናልኩም ኣሎና። ትንቢታውን ባይታ ዘይዘብጥን ቃል ፕሬዝደንት ኢሳያስ ብዝብል ከኣ ኣዳሊናዮ ኣለና። ነዚ ኣብ ቃለ መሕትት ፕሬዝደንት ኢሳያስ ኣፈወርቂ ተመርኪሱ ዝተዳለወ ትሕዝቶ ናብ ኩሉ ኩርናዕ ዓለም ንዝርከብ ኤርትራዊ፣ ፈታዊ ኤርትራን ግዱሳትን ምእንቲ ክባጻሕ፣ ብወገንኩም ከምቲ ኩሉ ግዜ እንብሎ ብዓቢኡ ነዛ ቻነልና ንምዕባያ ብምትሕብባር ሳብስክራይብ ክትገብርዋ፣ ኣብ ርእሲኡ ድማ ላይክን ሸርን ብምግባር ንስራሕና ክትተሓጋገዙና ንላበወኩም። ሕጂ እምበኣር ናብቲ ኣዳሊናዮ ዘሎና ትሕዝቶ ክንሰግር ኢና። ኤፍረም ግደ፣ ሰናይ ምክትታል እናተመነኹ፣ ኣብ ኢትዮጵያ ብሰንኪ ናይ ጭፍራ ወያነ ዘሪእዎ ዝኸደ እሾኽን ጽልእን ኣብ መንጎ ብሄራትን ዓሌታትን ኢትዮጵያ ክሳብ ምቅትታል ዝኸደ ጽልኢ ከም ዝሰረጸ ኩላትና ካብቲ ኣብ ዝተፈላለያ ማዕከናት ዜና ኢትዮጵያ እንረኽቦ ሓበሬታ ዘረጋግጾ እዩ። እዚ ድማ እቲ ዝተሰናበተ ጭፍራ ንኢትዮጵያ ክገዝኣን ሃብታን ጸጋታታን ክዘምት፣ ንህዝቢ ኢትዮጵያ ጨፍሊቑ ከገድዶን ክገዝኦን እንተኾይኑ፣ ንቁልቁል ብምትፍናንን ሕድሕዱ ብብሄር፣ ቋንቋ፣ ዓሌትን ሃይማኖትን ብምንቋት፣ ነታ ሃገር ከም ሓንቲ ልኡላዊት ሃገር ሓድነት ንኸይህልዋ ይሰርሕ ምንባሩን፣ እዚ ግን ንዘንተ ዕለት ዘየስርሕ እከይ ተግባር ናይቲ ጃንዳ ምንባሩን እዩ ዝግለጽ። ነዚ እከይ ተግባር ዝሕግዝዎ ዝነበሩ ድማ ናይ ግዳም መንግስታትን ኣሸቀልትን ቀንዲ ተዋሳእቲ ምንባሩ ኩሉ ዝፈልጦ ሓቂ ኮይኑ ኣሎ። እዚ ግን ንህዝቢ ኢትዮጵያ ጥራይ ዘይኮነስ ንህዝቢ ትግራይ እውን ዝጠቅም ኣይነበረን። እኳ ደኣ ህዝቢ ትግራይ ምስ ኩላቶም ካልኦት ብሄራት ናይ ኢትዮጵያ ጸሊም ጽልኢ ክተክልን ብጥርጣረ ከም ዝረአን እዩ ገይርዎም። እንተ እቲ ጭፍራ ግን ጅቡኡ ኣኻዕቢትሉን ኣህጢሩሉን። እዞም ፍቖዶ ኣሜሪካን ኣውሮጳን ኣዝየን ብሉጻት መካይን ብምሓዝ ጎደናታት ብምዕጻው ነቲ ዝነበረ ዝበሃል ጭፍራ ክድግፉ ዝወጹ ከይሰርሑ ዝሃብተሙ ገለ ተጋሩ ድማ መርኣያ ናይቲ ብስም ኢትዮጵያ ዝተዘርፈ ሃብቲ ኣብ ቤተሰብ ናይዞም ጭፍራ ከም ዝወዓለ ዘነጽር እዩ። እቲ ጭፍራ ብስም ረድኤትን ክድምናን ዝረኽቦ ዝነበረ ገንዘብ ኣብ ረብሓ መላእ ድኻ ህዝቢ ትግራይ ዘይኮነስ ኣብ ቤተሰቡን ኣዳኸርቱን የውዕሎ ምንባሩ ድማ እቲ መዓንጣ ንጹህ ትግራዋይ ዘሕርር ተግባር ኮይኑ ንረኽቦ። እቲ ብኸቢድ ቆሲሉ ዝተቐብረ ጃንዳ እዚ ጥራሕ ኣይኮነን ሓጢኣቱ። ዝገብሮ ዝነበረ እከይ ሰይጣናዊ ስራሓት እውን ካብ ኢትዮጵያ ሓሊፉ ንጎረባብቲ ሃገራት ክርብጽን ክህውኽን ስለ ዝጀመረ፣ ጭፍራ ወያነ ኣደብ ክገብር ስለ ዝነበሮ ኸኣ ኣብ ዝሓለፈ ቀረባ ግዜ ከተያ ከም እተገብረሉ ዝፍለጥ እዩ። እዚ ጭፍራ እዚ ነበረያ ነበረ ምስ ኮነ፣ ኣሸቀልቱን ነዚ ከባቢ ክቆጻጸሩ ዝደልዩ ግዳማውያን ሓይልታትን መንግስታትን ውጨጭኦም ከመይ ከም ዝነበረን ከም ዘሎን ኩላትና ዝረኣናዮን እንዕዘቦን ዝቐነናሉን ዝወራሕናሉን እዩ። በቲ ይኹን በቲ ግን እቲ ጭፍራ ካብዚ እከይ ጸወታ ክእለ ስለ ዝነበሮ ከም እተኣልየን ኩነታት ኢትዮጵያ ብተዛማዲ ናብ ምርግጋእ ከም ዝመጸን ንርእዮ ኣለና። ሃገረ ኢትዮጵያ ምስ ዘለዋ ብዝሒ ህዝብን ዝጸንሓ ጽልዋን ከምኡውን ዝጸንሓ ድሕረ ባይታ ኣብዚ ዞባ እዚ ኣገዳሲት ሃገር ከም ምዃና መጠን ምስ ኢትዮጵያ፣ ሶማልን ካልኦት ናይ ዞባና ሃገራትን ኣብ ሓባራዊ ረብሓ፣ ምክብባርን ምሕዝነትን ዘተኮረ ናጻ ሕርያን ዝምድናን ምምስራት ንኤርትራን ነዘን ሃገራትን ኣዝዩ ኣገዳሲ እዩ። እዚ ድማ ይጽንሓለይ ዘይበሃልን ርግኣት ናይ ኢትዮጵያ፣ ርግኣት ናይ ኤርትራን ርግኣት ናይ ካልኦት ሃገራት እዚ ዞባን ስለ ዝኾነ፣ ሃገርና ኤርትራ ነዚ ርግኣት እዚ ንምምጻእ ኣብ ዕቱብ ስራሕን ጽምዶን ክትኣቱን ንኹነታት ኢትዮጵያ ብዕቱብ ክትከታተሎን ኣገዳስን ግድነታውን እዩ። ነዝን ካልእ ምስኡ ዝተሓሓዝ ጉዳያትን ብዝምልከት ፕሬዝደንት ኢሳያስ ኣፈወርቂ ከምዚ ክብል ኣብ ቃለ መሕትቱ ኣብሪህዎ ነይሩ እዩ። ተማሃርናዮ እንድሕር ኣሎ ኮይኑ፣ ኣብ ባይታ ዘሎ ኩነታት ቅድም ኣጽንዓዮ። በቲ ዝጸንሐ ፖለቲካ ማለት እዩ፣ ከም ውሁብ ዝውሰድ ዘሎ ክልል ብክልል እስከ ረኣዮ ኩነታት። ምኽንያቱ እቲ ውጽኢት ናይ ዝሓለፈ 20 30 ዓመታት ተመክሮ ኤትኒካዊ ምትፍናን እዩ። እዚ ኤትኒካዊ ምትፍናን እንታይ ይመስል መልክዑ? ኣብ ውሽጢ ሓደ ኤትኒክ ንገዛእ ርእሱ እቲ ምትፍናን ኣብ መወዳእታ እቲ ዘገርም ብታሪኽ እውን ተምሃርናዮ፣ ኣብ ዓበይቲ ብሎካት ምትፍናን ጥራይ ክትሓስብ ትኽእል። ኣብ ዓበይቲ ብሎካት ተርፍ ምትፍናን የለን። እናተገዝአ፣ እናተገዝአ፣ እናተገዝአ ናብ ደቐቐ ክሳብ ናይ ገዛውቲ ምፍልላይ እውን ክኸይድ ይኽእል እዩ። ብሄር እዩ ክብለካ ይኽእል እዩ። ኣብ ውሽጢ ብሄር ናይ ቀቢላታት ትመጽእ ኢኻ። ካብ ቀቢላ ናብ እንዳ ክትወርድ ኢኻ። ካብ እንዳ ናብ ክፍለ እንዳ ክትከይድ ኢኻ። ካብኡ ናብ ናይ ቤት ክትመጽእ ኢኻ። መወዳእታ የብሉን። ምኽንያቱ እቶም ተዋሳእቲ ናይ ፖለቲካ መራሕቲ ኢና ዝብሉ ነቲ ምክፍፋል መመሊሶም እናገማምዕዎ፣ እናገማምዕዎ ስለ ዝኸዱ ማለት እዩ። ሕጂ ኣብ ኩለን እተን ክልላት ዘሎ ኩነታት ክንሪኦ እንድሕር ኮይና፣ ብትንታኔ ጥራይ ዘይኮነ፣ ኣብ ዕለታዊ ሪል ታይም ፍጻሜታት ከነንብቦ ክንክእል ኣለና። እንታይ ይመስል? ምኽንያቱ ምትሕልላኹ፣ ኮምፕሌክሲቲ ናቱ ግቡእ ክትርድኦ ክትክእል ኣለካ። ቀደም ዝነበረ ፍልጠትን ሕጂ ዘሎ ፍልጠትን ከኣ ምስ ዝተቐያየሩ ኩነታት ሪል ታይም ሓበሬታ ክህልወካ ክእል ኣለዎ። እንታይ ይመስል ኣብ ባይታ ዘሎ ኩነታት? ብዝተፈላለየ መልክዓቱ፣ ፖለቲካዊ፣ ባህላዊ፣ ማሕበራዊ፣ ቁጠባዊ፣ ድሕነታዊ ኢልካ ሓደ ብሓደ ትዛረበሉ ትኽእል ኢኻ። ሕጂ ነቲ ዝተዘርዘረ ስእሊ ናይ ክልላት ናብ ሓደ ገጂፍ ሞዛይክ ክትርእዮ ፈትን። እንታይ እዩ ዝመስል? ምኽንያቱ መደባትካ ክትሰርዕ እንድሕር ኮንካ፣ ነቶም ብድሆታት እውን ክትፈልጦም እንድሕር ኮንካ፣ ናይ ብሓቂ ስእሊ ክህልወካ ክእል ኣለዎ። ብስምዒት፣ ብትንታኔያዊ ገምጋማት ወይ ብዝኾነ ጣቋ ከምዚ እዩ ዝመስል ኢልካ መደምደምታ ክትበጽሕ ኣይትኽእልን ኢኻ። ምኽንያቱ ንዕኡ ብግቡእ ከየንበብካ ዝኾነ ነገር ትዛረብ ኣይትኽእልን ኢኻ። ሕጂ ካብኡ ናብኡ ቦታ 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 እንተሪኢኻዮ፣ ሕጂ ምናልባት ክንዛረበሉ እንተንጅምር ክንደይ ሰዓታት ምወሰደልና፣ እንተኾነ እቲ ኣርእስቲ ክንደይ መዓልትታት ምወሰደልና እብለካ ኣነ። ምኽንያቱ ቦታ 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 ዘሎ ክትፈልጦ ክትክእል ኣለካ። ምኽንያቱ እቲ ምግምማዕ ወይ ምትፍናን ኣብቲ ዝደቐቐ ደረጅኡ ስለ ዝወርድ፣ ካብቲ መስመሩ ስለ ዝወጸ ማለት እዩ። ኣብኡ እንድሕር ኣቲኻ መወዳእታ የብልካ። ሕጂ በዚ ሕጂ ዘለዎ ኩነታት ኣዝዩ ጸጋሚ እዩ። ኣዝዩ ጸጋሚ። ኣብ ገሊኡ ብጆግራፊ፣ ኣብ ገሊኡ ብዞባ፣ ኣብ ገሊኡ ብንኡስ ዞባ፣ ብከባቢታት ዝመቓቐል ኩነታት እዩ። ነዚ ሕጂ ክትፍውሶ ምእንቲ ካብኡ ኣውጺኻ እቲ ንዕኡ ዝመረዘ ፖለቲካ ክትኣልዮ እዩ እቲ ዋና ዕላማ ማለት እዩ። ከመይ ጌርካ ከተምጾ ትኽእል? ሚሳላዊ ወይ ኣይዲያል ዝኾነ ኣጠማምታ ኩሎም ተወሃሂዶም፣ ዘፈላልዮም ተኽእሎ ኣሎ። ናይ ፕሮግራም ፍልልይ ክህሉ ይኽእል እዩ። ናይ ፕሮግራም ፍልልይ ክህልወካ ንቡር እዩ። ናይ ኣረኣእያ፣ ናይ ሕርያታት ፍልልይ ክህልወካ ንቡር እዩ። ብእንዳ፣ ብዓልየት፣ ብኤትኒክ ክትፈላለ ግን ምፍልላይ ኣይኮነን። ኣብ ሓደ ሃገር መሊስካ ዕንወት እዩ። ካብኡ ዝኸፍእ መርዚ የለን። ነዚ ሕጂ እንታይ ዝመስል ናይ ፖለቲካ ሕርያ ወይ ኣማራጺ ከተቕርበሉ ትኽእል? ብኸመይ ኣወዳድባ? ኣብ ከመይ ዝኣመሰለ ስርዓት ክኸይድ ኣለዎ? ስርዓት ከኣ ዳይናሚክ እዩ። ሓንሳእ ከም ሙንዘል ናይ መለኮት መጻሕፍቲ ኣይኮነን። ንዕኡ ናብ ዳይናሚክ ዝኾነ ናይ ሕብረተሰብ ምውህሃድ፣ ናይ ሕብረተሰብ ምርኽኻብ፣ ናይ ሕብረተሰብ ዓቕሚ ከተሐይለሉ ትኽእል ኩነታት ክትቕይሮ ክትክእል ኣለካ። ነዚ እንታይ ዝመስል ሞዴል ክሰርሕ ይኽእል ወይ እንታይ ዝመስል ፍታሕ ክሰርሕ ይኽእል? ኣብ ጸበብቲ ክልላት ዘሎ ኩነታት ናብ ዝተወሃሃደ እሞ ናይ ሓባር ረብሓ ንኹሉ ከኣ ዘርብሕ ኩነታት ክትቅይሮሲ እንታይ እንታይ መደባት ክትሰርዕ ክትክእል ኣለካ? እቲ ተልእኾ እንታይ ክኸውን ኣለዎ? ክውቃዕ ዝድለ ሸቶ እንታይ እዩ? ነዚኦም ኣዳቒቕካ ስእለሎም፣ ድሕሪኡ ናብኦም ከብጽሓካ ዝኽእል ስትራተጂ ስኢልካ፣ ውጥናትካ እውን ጽሒፍካ ክትሰርሕ ምእንቲ ቀሊል ነገር ኣይኮነን። ሕጂ እዚ ስክፍታ ዝብሎ ዘለኹ፣ መመሊስካ ነቲ ውሽጢ እናርኢኻዮ ክትከይድ ከለኻ ከቢድ፣ ናይ ብሓቂ ከቢድ። ምኽንያቱ ብደገ መጺኻ ብዝተሰማዓካ ሚሳላዊ መገዲ ፍታሕ ክትረክብ ኣይትኽእልን ኢኻ። ሕጂ ኣብ ኣተኣላልዩ ኸኣ፣ ኣተኣላልዩ ጽቡቕ ድልየት ክህሉ ይኽእል እዩ። ጽቡቕ ድልየት ተመክሮ እንድሕር ዝውሕዶ ኮይኑ፣ ዝወስዶ ሕርያታት ምናልባት ነቲ ዝድለ ዕላማ ከይወቅዕ ይኽእል። ከመይ ተተገብረ ይሓይሽ? ሕጂ እውን እቲ ምምኽኻር ዝመጽእ፣ ቀጻሊ ቀጻሊ ምምኽኻር ዝመጽእ ኣይፋሉን፣ እዚኣ ከምዚኣ ኣይተዋጻጽእን እያ። እንድሕር እዚኣ ኮይና እታ ጎደና ናብኣ ተምርሕ መገዲ ጥራሕ ኢኻ ትመርጽ ዘለካ እምበር፣ ሽኩሽኳ ክትከይድ የብልካን። እዚታት ከምዚታት ሕጂ ነቲ ዘሎ ክውን ኩነታት ናይ ኢትዮጵያ ምፍላጥ ኣየጸግመናን። ሓንሳእ ፈሊጥናዮ፣ ንዓሚ ከምዚ ነይሩ፣ ቅድሚ ዓሚ ከምዚ ነይሩ ጥራይ ዘይኮነ፣ ምስ ግዜ እውን እናተጓዓዝና ንሪኦ ኣለና። ኣብ ጽምዶ ወይ ኤንጌጅመንት፣ ናይ ንጡፍ ኤንጌጅመንት ንሕና እውን ኣብኡ ተመርኲስና ንኸይድ። ሕጂ እንታይ እዩ ዝረኣየካ? ሓደ ሓደ እዋን ዘልሓጥ ንብል፣ ንድሕሪት ንተርፍ፣ ኣይነርክበሉን፣ ጉያ ጉያ ኢልና ከነርክበሉ ኣይንኽእልን። ጉዳያት ካብ ምቁጽጻር ወጹ፣ ምክትታል መጽእ፣ ደየድሊ ካልእ እንተኻትሎ መጽእ። ሕጂ ተዝከኣል ነይሩ ነዚ ከም ዝኣመሰለ ምንቋት ሃስያ ኣብ ሰባት ምቅትታል ዘምጽእ መርዚ ክእለ ዝከኣል ነይሩ እንተትኸውን ትብል፣ ግን ብክውንነት ከምኡ ይከደልካን እዩ። ኣብ መወዳእታ ግን ኬድካ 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 ኣብ ክንዲ ሽግር መምስ መጸ ክትፈትሖ ምፍታን ከይመጸ ከሎ ክትኮልፎ ክትክእል ኣለካ። ከምኡ ንክትገብር ከኣ ሕጂ ኩሎም ናይ ፖለቲካ ሰባት፣ ናይ ፖለቲካ ውድባት እንተድልዮም ኮይኖም ከምኡ ዓይነት ኣቀራርባ፣ ሙቃረባ ወይ ኣፕሮች ክህልዎም ክኽእል ኣለዎ ምእንቲ ሓቢሮም ነቲ ሽግር ክፈትሑ። ኣብ መንጎ ናይ ዝተፈላለየ ፖለቲካዊ ሓይልታት ምትፍናን እናዓበየ ንዕኡ ከኣ ስነ ሓሳባዊ መልክዕ ከተትሕዞ ምፍታን ሓደ ካብቲ ዝረአ ሓደጋታት እዩ። ምኽንያቱ ኣይዲዮሎጂካል መግለጺታት ክትህበሉ ትፍትን፣ ነቲ ኣነ ፈሊጣዊ እየ ዝብሎ ናይ ጥንቆላ ፖለቲካታት እዩ። ንዕኡ ሕጂ ምስዚ ዘሎ ናይቲ ህዝቢ ሙድ ወይ ድማ ቅኒት ናይ ኣእምሮ ቀሊል እዩ። ኣብዚ ሕጂ ዘሎ ናይ ጽልኢ መንፈስ ንእሽቶ ናይ ጽልኢ ዘረባ እንድሕር ኣምጺኻ ተቐባልነት ክትረክብ ትኽእል እያ። ናብ ምቅርራብን ናብ ምውህሃድን ዝመጽእ መገዲ እንድሕር ከተቕርብ ጀሚርካ ብቐሊል ስምብራት ኣይተትርፈሉን ኢኻ። ሕጂ ናብ ከምኡ ዝኸይድ ዝንባሌታት ትርኢ። ናይ ፖለቲካ መራሕቲ ኢና ዝብሉ ነቲ ህሉው ወይ ተወርሰ ናይ 20 30 ዓመታት ኣተፋናኒ ስነ ኣእምሮ ወይ ፖለቲካ ንዕኡ ክጥቀምሉ ክፍትኑ ክትርኢ ከለኻ የሰክፈካ እዩ። ምኽንያቱ ንጽልኢ ኢኻ መመሊስካ ትጥቀመሉ ዘለኻ፣ ምትፍናን ናይ ሰባት ናይ ህዝብታት ኢኻ ትጥቀመሉ ዘለኻ። ሕጂ ካብኡ ውጽእ ዝበለ ዘረባ ክትዛረብ እንድሕር ጀሚርካ ቀሊል ተቐባልነት ስለ ዘይርከቦ፣ ቀሊል ተቐባልነት ክትረኽበሉ ትኽእል ዓይነት ፖለቲካ ጥራይ ተቕርብ። እዚ ሕጂ ኣብ ኢትዮጵያ ብቐጻሊ ኣብ ዝተፈላለየ ናይ ሚድያ መልክዓት ዝቐርብ ዘሎ እንተሪኢኻዮ ብጣዕሚ ሻሎ፣ ብዕምቆት ነቲ ጉዳያት ብግቡእ ዘይርኢ፣ ንመጻኢ ክገብሮ ዝግባእ ኣጸቢቑ ፈሊጡ ዝሰርሕ ሓይልታት ኣሎ ክትብል ኣይትኽእል። ኣነ ሓሚቖም እዮም ደንቂሮም እዮም ዘይኮነ፣ እቲ ህሉው ኩነታት ተወርሶ ኩነታት ዝፈጥሮ ስለ ዝኾነ ምስ ግዜ ተመክሮ እናተቐስመሉ እናተመሓየሸ ክኸይድ ይኽእል እዩ ዝብል። ኣብ መወዳእታ ግን ግዜ እውን ንገዛእ ርእሱ ሓደ ወሳኒ ረቋሒ እዩ። ሓደ ካብቲ ኣከራኻሪ ርእስታት ሕጂ ብመሰረት ናይቲ ዝጸንሐ ፖለቲካዊ ባህሊ ማለት ናይ ኢትዮጵያ ኩነታት ብኸመይ ኢና ንሪኦ ዘለና እንድሕር ኢልካ ብኸምዚ ዝገልጾ ዘለኹ እዩ። ንሕና ካብቲ ዝጸንሐ ውሩስ ግዕዘይ ካብኡ ክወጹ ክኽእሉ ኣለዎም። ንዓኣቶም ክጥዕሞም ምእንቲ፣ ንዓና እውን ኣብ መወዳእታ ነቲ ከባቢ እውን ክጥዕሞም ምእንቲ። ምኽንያቱ ኢትዮጵያ ከም ዝኾነት ሃገር ኣይኮነትን። ኢትዮጵያ ትቑኢላ ተጸብጸብ ሃገር ኣይኮነትን። ምጽልላው ኣሎ፣ ቦታ ጂኦግራፍ ኣሎ፣ ጂኦፖለቲካዊ ገዳስነት ኣሎ። ታሪኽ እውን ንገዛእ ርእሱ ዓቢ ትምህርቲ እዩ። ስለዚ ንዓና ንዕኦም ንነብሶም ቅድሚ ዝኣገረ ጥራይ ዘይኮነስ ኣብቲ ከባቢ ዘለዎም ጽልዋ እውን እንተ ደኣ ተረጋጊኡ ኩነታት ናይ ኢትዮጵያ እቲ ከባቢ እውን ክረብሕ ይኽእል እዩ። ስለምንታይ ዘይረጋጋእ? ክረጋጋእ እንተኾይኑ ኸዓ ጎደንኡ ክፈልጥ ክኽእል ስለ ዘለዎ ንዕኡ ብንጹር ክፍለጠሉ ክኽእል ኣለዎ። ተዘየሎ ደለ ይኹን ኢልካ ትገድፎ ኣይኮነን። ከም ዝኾነ ካልእ ሃገር ንሕና ብዓቕምና ናህና ታሪኽ ኣለና፣ ናህና ኩነት ኣለና ክንብል ንኽእል ኢና። ግን ናይ ኢትዮጵያ ቦታ ኣብዚ ከባቢ እዚ ኣስተናዒቕና ደለ ይኹን ኢልና ነብሎ ኣይንኽእል ኢና። ምኽንያቱ ስፒል ኦቨር ናቱ ኣሎ፣ ናቱ ሳዕቤናት ኣሎ። ኣብ ሶማል፣ ኣብ ዝተፈላለዩ ካልኦት ጎረባብቲ ሃገራት ኪንኡ እውን ዝኸይድ ጽልዋ ስለ ዘለዎ ማለት እዩ። ሕጂ በዚ መጽር ኣነ እቲ ጽቡቕ ነገሩ እዚ ሕጂ ንሃንጾ ዘለና ዝምድና ብግቡእ እናማዕበልናዮ፣ ናይ ሓባር መረዳእታ እናፈጠርና፣ ኣብ ኣከያይዳና እውን ሓደ ሓደ ዘየድልዩ መኣዝናት ኣወጊድና ጥዑይ መገዲ ክንሕዝ ከለና ብለን ንዓታቶም ግን ዝኣገረ ማለት እዩ። ከም ዝበልኩ ሕጂ ተመሊስካ ክትሪኦ ከለኻ ብዙሓት ሕምርግርግ ዝበለ ጉዳያት እዩ። ንገዛእ ርእሱ እቲ መርዚ ናይ ኤትኒካዊ ረጽምን ምትፍናንን ጥራይ ዘይኮነ፣ ኣብኡ ዘሎ ኣረዳድኣን ንዕኡ ክትፍውሶ ኢልካ እተቕርቦ እማሜታት ናብ ምትፍናን ክኸይድ ከሎ እጋዋሕ። ፈሊጣዊ ዝኾነ ኣነ ናይ ጥንቆላ ኣቀራርባታት ኣሎ፣ ዝኾነ ሰብ ዝዛረበሉ፣ እታ ትገብራ ዘለኻ ናይ ብሓቂ እተቕርቦ ዘለኻ ሓሳብ ቅኑዕ ድዩ ቅኑዕን እዩ ዘይኮነ፣ ነቲ ዘሎ ሙድ ክትጥቀመሉ ኢኻ ትፍትን ዘለኻ። ሕጂ እንተሓዝያ ማለትሲ በለጽ እዩ። ናብ ከምኡ ገጹ ከይከይድ ምእንቲ ኣይፋሉን። ዘፈላሊ ምኽንያት የለን። ዘፈላሊ ነጥብታት ድሕር ኣሎ ኮይኑ ኣብ ትሕዝቶ ሓደ ክልተ ኢልካ ተዛረብ። ተመክሮ ናይ 20 ዓመት ተምሃረና ኣነ ቀዲመ ናይ 94 ዝበልክዎ ሓድሽ ምህዞ ዘይብሉ፣ ሽዑ ዝነበረ ኣረኣእያን ሕጂ ንዛረበሉ ዘለና እንታይ ፍልልይ ኣለዎ? የለን። ሽዑ ኣቮይድ ክንገብሮ ክኢልና ነርና እንተንኸውን፣ ኣብዚ ኩሉ ጸገም ኣንበይ ምኣተናን፣ እዚ ኩሉ ክሳራ፣ እዚ ኩሉ መስዋእቲ ኣንበይ መጸን። ሕጂ እውን ልክዕ ከምኡ ዓይነት ነገር ካይመጽእ ምእንቲ፣ ስለምንታይ ብኣጋ ክንኮልፎ ዘይንኽእል ዘይተደላየ ምዕባሌታት ኢልካ ክትሰርሕ ምእንቲ፣ ነቲ ኣብ ኢትዮጵያ ዘሎ ኩነታት ብቐረባ ክትከታተል። ኣብ ሓሙሽተ ዓመታት ከይዱ፣ 95፣ 2000፣ 2005፣ 2010፣ 2015 ተባሂሉ፣ ሕጂ 2022። ሓንቲ ሓድሽ ዘይንፈልጦ ነገር ኣይመጸን። ከይኮነ ከሎ ክእለ ነይርዎ። እዚ ግን ናይ ውሽጢ ናይ ጃንዳ ሓይሊ ኣይኮነን። ናይ ደገ ሰብ ረብሓ ነይሮሞ። ኣጆኻ፣ ኣጆኻ እናበሉ ዘጣቕዑ፣ እወ፣ ከምዚ እዩ፣ እዚ ከመይ ዝመሰለ ፖለቲካ እዩ፣ ከመይ ዝመሰለ ውርጹጽ ኣከያይዳ እዩ፣ በሊሕ ኣተሓሳስባ እዩ እናተባህለ መመሊስካ ሰብ ኣብ ገደል ዘእቱ ዓይነት ምድፍፋእ ናይ ደገ እውን ነይርዎ። ክሳብ ኲናት ምሳና ተኻየደ፣ ብዘራያት እዩ ተኻይዱ እቲ ኲናት። ሰለስተ ወራራት ኢልና እንድሕር ንዛረብ ኮይና፣ ዝርዝራቱ ውሽጢ ውሽጡ ንፈልጦ ኢና፣ ከመይ ኢሉ ከም ተኻየደ። ናይ ውሽጢ ናይ ኢትዮጵያ ዘቤታዊ ሓይሊ ጥራይ ኣይኮነን። ህዝቢ ኢትዮጵያ ነይሩ እዩ ኣብቲ ኲናት ኢልና ክንዛረብ፣ ህዝቢ ኢትዮጵያ ኣይነበረን ኣብቲ ኲናት። ሓደ ጸቢብ ጃንዳ ዘምጾ ጸገማት እዩ ነይሩ። እዚ ሕጂ ናብ ምንታይ እየ ዘምጽኦ ዘለኹ? ስለ ዝሓረይናዮ ወይ ስለ ዝደለናዮ ኣይኮነን። ብቐጻሊ ሽግራት ፈጥረልና ስለ ዝነበረ ናይ ግድን ክንግደሰሉን ክንከታተሎን ሲ ሕርያ ኣይኮነን ነይሩ። ስለ ከምኡ ዝኾነ ከኣ ኢና ተዋሲእና ሓሊፍና። ሕጂ እውን እንተኾነ እዚ እናተፈልጠ ከሎ ብኣጋ ክእለ ወይ ክውገን ዝግብኦ ዝነበረ እዚ ከቢድ ዕንወት ዘምጸ ፖለቲካ ከመይ ገይሩ ናበይ ክኸይድ እዩ ዝብል ኣተሓሳስባ እውን ክጠፍኣና ኣይኽእልን። ብጀካ ሓደ መገዲ ካሊእ መገዲ ክህሉ ኣይኽእልን እዩ። ካብዚ ጸቢብ ናይ ኤትኒክ ምክፍፋልን ምትፍናንን ንዕኡ ከም ድላዮም ክገልጽዎ ዝኽእሉ ፈሊጣት ኣለዉ። እዚ ዴሞክራሲ እዩ፣ እዚ መሰል ናይ ብሄራት እዩ፣ እዚ መሰል ናይ ከምዚ እዩ ክብለካ ይኽእል እዩ። መወዳእታ ግን ሃገር ኣይኮንካን ትሃንጽ ዘለኻ። ብዝተፈላለየ ጣቋ ሰብ ነንሕድሕዱ ኣናቑትካ ናትካ ናይ ገዛእ ርእስኻ ረብሓታት ተቐድም፣ ዜርካ ዜርካ ኣብ መወዳእታ ትሰርቕ። እዚ ሕጂ እንታይ ገደሸና፣ ድላዩ ይኹን ኣብ ምራሕ ንሕና እንታይ ኣእተወና ኢልና ክንሓስብ እውን ንኽእል፣ ምናልባሽ ከም ሕርያ። እሱ ግን ሕርያ ኣይኮነን። ሕርያ ስለ ዘይከውን፣ እዚ ካብ ክፍላ 2018 ዝመጸ ክሳብ ሕጂ ዘይኮነ፣ እቲ ንዓና ዘገድሰና ካብ ብሕጂ ንኔው ከ ናበይ ገጽና ክንከይድ ኢና፣ እንታይ እንታይ ክመጽእ ይኽእል፣ ክንውግኖ ወይ ኣቮይድ ክንገብሮ ክንሕየበሉ ዝግብኣና ኩነታት እንታይ እንታይ ክመስል ክኽእል ኣለዎ፣ ወይ ድማ ከይተገራህና ከይተዳህለልና ከነስተባህለሉ ዘለና ጉዳያት እንታይ ኣሎ፣ ደሓር ኣብ ክንዲ ልኡም ዝኾነ ንጡፍ ምውሳእ እውን ስለ ዝሓተና እንታይ እንታይ ክንገብር ክንክእል ኣለና ዝበሃሉ ጉዳያት ስለ ኣብ ቅድሜና ዝግትር፣ እዚ ሕጂ ዘሎ ኩነታት ናይ ብሓቂ እቲ ስክፍታታትና ንሓብኦ ኣይኮነን፣ ግን ብልክዕ ናብቲ ዝድለ መኣዝን ክኸይድ ምእንቲ ብንጥፈት ክንሰርሓሉ ዘለና ጉዳይ ኢልና ንዛረብ ኣለና። መወዳእታ ግን እዚኣ ሓንቲ ሕርያ እያ፣ ቀጻሊ ንዛረበላ። ከምቲ ናይ 94 ዝበልኩዎ ሕጂ እውን እንተኾነ ነቲ ሽዑ እተገብረ ጌጋ፣ ሽዑ እተገብረ ጸይቂ ንዕኡ ከመይ ጌርካ ተሳስዮ ወይ ኣኮሞዴት ክትገብሮ ትፍትን፣ ናይ መንጎ መንጎ ፍታሕ ዝበሃል ነገር የብሉን። ሓንሳብ መሪጽካ እቲ ብድሆ ከቢድ ምዃኑ፣ ዓቐበት ክድየብ ከም ዘለዎ ፈሊጥካ፣ ነቲ ዝጸንሐ ባህሊ፣ ነቲ ዝጸንሐ ውርሻ ክትቅይሮ ክትክእል ኣለካ። ብኸምኡ ክትከይድ ኣይትኽእልን ኢኻ። ሕብረተሰብ ፈታቲንካ፣ ነንሓድሕዱ እናቑትካ ክትነብር ኣይትኽእልን ኢኻ። ኣብ መንጎ መንጎ ፍታሕ ከኣ የብሉን። ስለዚ እዚ ሕጂ ኣብኡ ዝኸይድ ዘሎ ናይ ዓመትን መንፈቕን ምዕባሌታት ተርኢናያ፣ ኣብ መንጎ እዚኦም ክልተ ሕርያታት ዘሎ ምስሕሓብ እዩ። እቲ ናብ ዝጸበበ ክኸይድ እየ ወይ ነቲ ዝጸንሐ ክዕቅቦ እየ፣ ንሱ እዩ እቲ ዝበለጸ፣ እሱ እዩ ዴሞክራሲያዊ፣ እሱ እዩ ከምዚ እናተባህለ ዝዝረበሉ ዘረባታት መሊስካ እናተሓመሰ ምሕማስ ማለት እዩ። ካብኡ ክትወጽእ እንድሕር ኮንካ ግን ሕርያኻ ክትፈልጥ ኣለካ። ሕርያ ምፍላጥ ማለት ከኣ ብዓመት ብክልተ ዓመት ወዲኤ እዚ ንዚ እዚ ገብር ኢልካ ክትዛረብ ኣይትኽእልን ኢኻ። ከቢድ ነገር እዩ። ኣብ ሕብረተሰብ ዝተዘርአ መርዚ ንዕኡ ክትኣልዮ እንድሕር ኮንካ፣ እቲ መርዚ ቀሊል መድሃኒት ኣለዎ ክበሃል ኣይከኣልን እዩ። ጽቡቕ ተበግሶታት ናይ በዓል ኣብይ ኣሎ፣ ናይ ካልኦት ዝተፈላለዩ ጽቡቕ ተበግሶታት እውን ኣሎ። ኣብ መወዳእታ ግን ተደሪዑ ናብ ነዊሕ ጉዕዞ ከም ዝብገስን ንዕኡ ዘድልዮ መርሓ ጎደና ስኢሉ ተዓጢቑ ክኸይድ ክኽእል ኣለዎ። እዚ ሕጂ ንሪኦ ዘለና ዝተፈላለየ ኣቀራርባታት ብነንበይኑ መግለጺታት ናይ ክልተ ሕርያታት ምስሕሓብ ስለ ዝመስል፣ ንሕና በሊሕና ካብ ካልኦት ፈሊጥና ዘይኮነ፣ we learn it the hard way ከም ዝበሃል፣ ብጸገምና ተማሂርናዮ ስለ ዝኾንና፣ እዚ ጎደና እዚ ኣየወጻጽኣናን እዩ፣ ኣየወጻጽእን እዩ ንዝኾነ ህዝቢ። ኣብ ኢትዮጵያ ዘሎ ኩነታት ጥራይ ኣይኮነን፣ እንድሕር ክንሪኦ ኮይና። ኣብ ዒራቕ ዘሎ ኩነታት እንተረኢናዮ እንታይ ክመስል ይኽእል? ኣብ ሶማልያ ዘሎ ኩነታት ተረኢናዮ እንታይ ክመስል ይኽእል? ኣብ ሱዳን ዘሎ ኩነታት ተረኢናዮ እንታይ ክመስል ይኽእል? ኣብዚ ከባቢና ገና ኣብ መባእታ ናይ ቁጠባዊ ምዕባሌታት ዘሎ ሕብረተሰባት፣ ገና ሃገራቱ ክሃንጽ ዝግብኦ ሕብረተሰባት፣ መርዚ፣ ሓንሳእ ብሽም ሃይማኖት፣ ሓንሳእ ብሽም ብሄራት፣ ሓንሳእ ብሽም ኤትኒክ፣ ሓንሳእ ብተፈላለየ ኣስማት ዝመጽእ ዕንወት መወዳእታ ዘይብሉ እዩ። ተመሳሳልነቱ ምናልባት መምስ ፍሉይነት ናይ ነፍሲ ወከፍ ኩነታት ክትሪኦ ትኽእል ትኸውን። ናይ ሶማል ሓደ ቀሊል ኣብነት እዩ። ናይ ሱዳን ትማሊ እስላማውያን ናይ ሎም ዝፈጠርዎ ጸገም ቀሊል ነገር ኣይኮነን። ኣብቲ ህዝቢ ዝፈጠሮ ምትፍናን፣ ፖላራይዜሽን ናይ ሕብረተሰብ ምምጻእ፣ ነዚ ክትፍውስ ዝግበር ሃለኽለኽ መወዳእታ ስለ ዘይብሉ፣ ናይ ካልኦት እስኪ ርሑቕ እዩ ካባና እሞ ፍሉይነቱ እውን ስለ ዘለዎ፣ እዚ ኣብ ኢትዮጵያ ዘሎ ግን ኣነ ሰዓት ብሰዓት ለይትን ቀትርን ከይተረፈ ክንከታተሎ ዘለና ጉዳይ እዩ። ንዓታቶም ነቲ ህዝቢ ዝምልከት ጉዳይ ግን ከም ዝሓለፈ ዓመታት፣ ከም ዝሓለፈ መዋእላት ዝረአናዮ ኣብ ካልእ ሳይክል ክንኣቱ ይንኽእል ኢና። ኣብ ካልእ ሸንኮለል ክንኣቱ ይብልናን። ክንፍትን ኢና ይብልናን፣ ጸገም የብልናን። ዝመጻና ክንምክት ንኽእል ኢና፣ ዝመጸ ከነርዕም ንኽእል ኢና፣ የጸግመናን ኢልና ተኣማሚንና ክንከይድ ንኽእል። ግን እቲ ምትእምማን ንገዛእ ርእሱ ንከምዚ ዝኣመሰለ ሓላፍነት ከይንስከም ይኣልየና ኢልና ክንወስዶ ስለ ዘይብልና፣ እቲ ሕጂ ዘሎ ብዙሕ ዘረባታት ሕጂ ምናልባሽ ቀዲምናዮ ክንዛረብ ኣይንኽእልን። ከምቲ ናይ 94 ዝበልክዎ፣ ሕጂ መን እዩ ቅኑዕ ዘሎ፣ መን እዩ ዘይቅኑዕ ዘሎ? እቶም ኣብ ሜዳ ዝዛረቡ ዘለዉ፣ ብተፈላለየ ሶሻል ሚድያ፣ ብተፈላለየ ካልእ ዘመተታት ዝካየዱ፣ እቶም ናይ ደገ ፈሊጣት ከኣ፣ እቶም ናይ ደገ ጠንቆልቲ እየ ዝብሎም ኣነ። ነዚ ጉዳይ እዚ ዝፍሕስዎ፣ ከምዚ ተኾነ ሕሸኩም፣ እዚ ተኾነ ሕሸኩም እናበሉ፣ ነቲ ምሕንካር መመሊሶም ዘጋድድዎ ናይ ደገ ሓይልታት እውን እንታይ ይብሉ ከም ዘለዉ ክንሰምዕ፣ ክንከታተል ክንክእል ኣለና። ናቶም ጽልዋ፣ ናቶም ሃስያ ነቲ ናይ ኢትዮጵያ ኩነታት መሊሱ ኣብ ዝኸፍአ ከይወስዶ፣ ንዕኡ እውን ክንምክቶ ክንክእል ኣለና። ሕጂ ነንበይኑ ግንባራት እዩ። ኣብ ነንበይኑ ግንባራት ከነካይዶ ዝግብኣና ቅድም ቀዳድም ምስ ኣብ ኢትዮጵያ ዘሎ ቅኑዕ ኣተሓሳስባን ኣካይዳን ዘሎና ምሕዝነት፣ ዘሎና ናይ ሓባር ተልእኾ ንዕኡ ክነደልድል ናይ ግድን ስለ ዝኾነ፣ እዚ ኸኣ ናይ ውልቀ ሰባት ጉዳይ ኣይኮነን። ናይ ፖለቲካ ሓይልታት ሓላፍነት፣ ናይ ህዝብታት ሓላፍነት። መወዳእታ እቲ ህዝብታት እዩ ግዳይ ዝኸውን። ናይ ፖለቲካ ሓይልታት በዚ ሓደ ወርሎርድ መጽእ፣ በዚ ሓደ ሰራቒ መጽእ፣ በቲ ሓደ ገለ መጽእ፣ ንህዝቢ ዝውክሉ ኣይኮነን። ናታቶም ጉዳይ ኣይኮነን። ናይቲ ህዝብታት ጉዳይ እዩ። ህዝቢ ኢትዮጵያ ብሰላም ክነብር ክኽእል ኣለዎ። እዚ ዞባና ብኸምኡ ልክዕ ሰላም ክርከብ ክኽእል እንድሕር ኮይኑ፣ ምእንቲ እዚ ዕላማ እዚ ዝኾነ ናይ ፖለቲካ ሓይሊ ይኹን ናይ ፖለቲካ ሕርያታት እውን ኣብ ባይታ ዝቕመጥ እንድሕር ኣሎ ኮይኑ፣ ንዕኡ ኣብ ግምት ዘእተወ ክኸውን ኣለዎ። ስለዚ ንሕና እዚ ሓላፍነትና እዚ ፈሊጥና፣ እቲ ንሳቶም ዝገብርዎ ዘለዉ ነናህና ትዕዝብታት ክህልወና ይኽእል እዩ። ሕጂ ኣነ ክሪኦ ከለኹ ንድሕሪት ተመሊሰ፣ ኣብ ብዙሕ ኣብቲ ኣቀራርባታት ብስለት ኣሎ ኢልካ ክትዛረብ ኣይትኽእልን ኢኻ። ስለምንታይ እዩ ከምኡ ዝኸውን ዘሎ እንድሕር ኢልካ ኸዓ፣ እቲ ኩነት ዝጸልዎ ዘሎ እዩ። ሕማቕ ኩነታት እዩ ዘሎ። ኣብ ውሽጢ ሓደ ዩኒቨርሲቲ ምሁራን ነንሓድሕዶም ብኤትኒክ ክበኣሱ ክትጽበ ትኽእል? በየናይ መጎት ክትቅበሎ ትኽእል እቲ ኣተሓሳስባ እዚ? ምዕቡል ሰብ ወይ ሕብረተሰባት ንገዛእ ርእሱ በዚ ከምዚ ዝኣመሰለ ትርኪ ምርኪ ክበኣስ ይኽእል? ሕጂ እቶም ፈሊጣት ኢና ዝብሉ ንገዛእ ርእሱ ነዚታት ከማኻንይዎ ዝፍትኑ ዘለዉ እውን፣ ዋእ፣ ጠፊእዎም ድዩ? ስለምንታይ እዮም ከምኡ ዝብሉ ዘለዉ ኢልካ እውን ሓደ ሓደ እዋን ክትግረም ትኽእል ኢኻ። ግን ምስቲ ኣብቲ ዓዲ ዝተፈጥረ ኩነታት ናይዚ 20 30 ዓመታት ኣነጻጺርካ ክትሪኦ ትክእል ኣለካ። ሕጂ ከም ሕርያታት ዝቐርብ ዘሎ፣ እቲ ቀጻሊ ዝሕንክር ዘሎ ዝጠፈሸ ጃንዳ እዩ። ናቱ ፕሮግራም፣ ናቱ ኣጀንዳ፣ ናቱ ምርጫታት ስለ ዝጠፈሸ፣ ጌም ኦቨር ተወዲኡ፣ ግን ኣይከሰርናን ኣለና፣ ክንምለስ ኢና፣ ከምዚ ንገብር ኢና ዝብል ዓይነት ኣተሓሳስባ ስለ ዘሎ፣ ነዚ ሕጂ ዝቀላቐል ዘሎ ሕርያታትን ኣተሓሳስባን ንዕኡ ዝሕንክር ዘሎ እውን ቀንዲ ተዋሳኢ እቲ ጃንዳ ናይ ኤትኒክ ወይ ድማ ናይ ኤትኒካዊ ምትፍናን ሓይሊ ስለ ዝኾነ፣ ንዕኡ እውን ብግቡእ ምዃኑ ከም ዝሕዝ ክግበር ክኽእል ኣለዎ። ኖ፣ ኖ፣ ከነልዝቦም ኢና፣ ከነረድኦም ኢና፣ ከነእምኖም ኢና ዝበሃል ሕርያታት ክሰርሕ ኣይኽእልን እዩ። እቶም ኣብ ደገ ኣዕሩኽኩም ኢና፣ መሓዙትኩም ኢና፣ ንሕግዘኩም ኢና፣ ናይ ቁጠባ ሽግርኩም ከነቃልለልኩም ኢና እናበሉ ብተፈላለየ መገዲ ዝኣትዉ ዘለዉ ሓይልታት ነቲ ሕርያታት እውን ክጸልውዎ ፍትኑ ስለ ዘለዉ፣ እዚ እውን ብኣጋ ክእለ ክኽእል ኣለዎ ትብል እቲ ጉዳይ ክግታእ ክኽእል ኣለዎ። ክቡራትን ክቡራንን ተኸታተልቲ ኤሪትርያ ሚድያ ኔት ኣስመራ፣ ንሎሚ ኣዳሊናልኩም ዝነበርና ትሕዝቶን ኣብዚ ፈጺምናዮ ኣለና። ስለ ምክትታልኩም እናመስገና፣ ነዚ ትሕዝቶና እዚ ናብ ኩሉ ኤርትራዊ ምእንቲ ክባጻሕን ክፈልጦን፣ ብወገንኩም ሳብስክራይብ፣ ሸርን ላይክን ብምግባር ምትሕብባርኩም ክዓብን ንስራሕና ክትሕግዙን እናተላበና ኸኣ፣ በዛ ትስዕብ ደርፊ ንፋነወኩም ኣሎና። ንኹላትና ኣብ ዘዘለናዮ ሰላምን ራህዋን የውርደልና። ዓወት ንህዝብታት ኤርትራን ኢትዮጵያን።